ሰላም ሰላም ኩልኹም ተኸታተልቲ ዳዕሮ ሓሙሽተ ሜድያ፣ ከመይ ቀኒኹም? ሰላም ክትህልዉ ናይ ወትሩ ምንዮተይ እዩ። ሓውኹም ሲሞን እየ ምሳኹም ዘለኹ። እምበኣርከስ ክቡራት ኣሕዋት፣ ሎማዓንቲ ከኣኒ ከምቲ ልሙድ ሓደ ኣገዳስን ይጠቕመና እዩ ዝበልክዎ መደብ ሒዘ እየ መፂአኩም ዘለኹ። ኣብዚኣ ቻነልና ሓደስቲ ተኾንኩም ሳብስክራይብ ምግባር ናይ ወትሩ ተኸታተልትና ክትኮኑ ብኽብሪ ይዕድመኩም። ብዝተረፈ ብቐጥታ ናብቲ መደብ ከብለኩም፣ ሰናይ ምክትታል። እምበኣርከስ ክቡራት ኣሕዋት፣ ሎማዓንቲ ከኣኒ ከመይ ጌርና ናይ ምዝዋር ቆጸራ ንሕዝ፣ ናይ ቲዮሪ ከምኡ ከመይ ጌርና ንሕዝ ክንርኢ ኢና ማለት እዩ። ኩሉ ግዜ ኣብ ናይ ምዝዋርን ናይ ቲዮርን ቆጸራ ክትሕዝ ከለኻ፣ ብፍላይ ኣብ ሽወደን እየ ዝዛረብ ዘለኹ ማለት እዩ። ትራፊክ ቨርኬት ዝበሃል ኣሎ። ኣብዛ ጎግል ትራፊክ ቨርኬት ትጽሕፍ። ትራፊክ ቫርኬት ሪኦ ኣለኹም። ትራፊክ ቫርኬት ኢለ ጽሒፈ። ሕጂ ነዚኣ ኦኬ ንብላ ማለት እዩ። ሕጂ ኦኬ ምስ በልናያ፣ ትሪእዋ ኣለኹም እዚኣ ምልክት ናይ ትራፊክ ቫርኬት ኣምፂኣልና ኣላ እዚ ማለት እዩ። ሕጂ እዚ ኣገዳሲ ሓበሬታታት ኣሎ። ኩንስካፕ ፕሩቭ B ይብል ኣሎ። ሕጂ እዚ ናይዛ ንደልያ ማኪና B እያ ትበሃል እታ ናታ ማንጃ ፍቓድ። ካልእ ከኣኒ ብዙሕ ኣገደስቲ ሓበሬታታት ኣሎ ኣብዚ ማለት እዩ። ኩሉ ግዜ እቲ ናይ B ሸርኩርት ፈተና ክትገብር ከለኻ ዝኽፈል ገንዘብ ኣሎ። ናይ ቲዮሪ ክትገብር ከለኻ ኣብዚ ትሪእዎ ኣለኹም 325 ክሮኖር ትኸፍል። ካብ ሰዓት 6 ንደሓር እንተኾይኑ ግን ወይ ኣብ ቀዳመ ሰንበት እንተኾይኑ 400 ትኸፍል ይብል ኣሎ፣ ትሪእዎ ኣለኹም። ኣብቲ ሕቶታት ከኣኒ 70 ሕቶ እዩ ዝመጽእ፣ ትሪእዎ ኣለኹም። 70 ሕቶ ይመጽእ። እተን ሓሙሽተ ከምዚ ቦናስ ዓይነት እየን፣ እተን ቀንዲ 65 እየን ማለት እዩ። ሕጂ ካብዚኤን 52 ሕቶታት ክትምልስ ኣለካ ቅኑዕ ማለት እዩ። 14 ቋንቋ ከኣኒ ዝተተርጎመ እዩ ማለት እዩ። ኣብኡ ኣብቲ ፈተና ክትገብር ከለኻ ኣብቲ ኮምፒውተር 14 ቋንቋታት ኣሎ። ትግርኛ ግን ኣብኡ ኣይሰፈረን ኣሎ። ብሕጂ ክሰፍር ተስፋ ንገብር። እቲ ዝወሃበካ ደቃይቅ ከኣኒ እዚ 50 ደቂቕ ይብለና ኣሎ፣ ትሪእዎ ኣለኹም። 50 ሚኒተር ይብል ኣሎ። ሕጂ እምበኣረይ እዚ እቲ ሓፈሻዊ ሓበሬታ እዩ። ካልእ ከኣ እንታይ ኣሎ ክንፈልጦ ዘለና እውን እግሪ መገድና፣ እቲ ናይ ምዝዋር ፈተናን ናይ ቲዮርን ንውሓት ግዜ 2 ወርሒ እዩ ነይሩ። ሕጂ ግን ኣናዊሖም ኣለዉ፣ ን6 ወርሒ ገይሮም ኣለዉ ማለት እዩ። ን6 ወርሒ ገይሮም ኣለዉ። ማለት ቲዮሪ እንተሓሊፍካ ሕጂ ነቲ ኡፕሾርኒንግ ክሳብ ትሓልፍ 6 ወርሒ ኣለካ ማለት እዩ። ከምኡ ሓድሽ ሕጊ ውፅኦም ኣለዉ። እዚ ብጣዕሚ ፅቡቕ ነገር እዩ ማለት እዩ። ሕጂ እምበኣረይ ናብቲ ኣገዳሲ ጉዳይና ክንኣቱ፣ ናብቲ ከመይ ጌርካ ቦታ ትሕዝ፣ ናይ ምዝዋር መደብ ቆጸራ ትሕዝ፣ ከመይ ጌርካ ኸኒ ናይ ቲዮሪ ትሕዝ ማለት እዩ። ልክዕ ኣብዚኣ ትራፊክ ቫርኬት ትብል ዘላ ኣብኣ ጥውቕ ምስ ኣበልና ዌብሳይት ኣላ እዚኣ ማለት እዩ። ትሪእዋ ዘለኹም እዚኣ ዌብሳይት እዚኣ፣ ነዚኣ ንጥውቓ ማለት እዩ። ነዚኣ ምስ ጠወቕናያ እዚ ይመጻና ማለት እዩ። ትሪእዎ ኣለኹም እዚ ፈራረ ፕሩፍ ትራፊክ ቫርኬት፣ እዚኣ እታ ቀንዲ ኣገዳሲት ክነስተውዕለላ ዘለና እያ። እቲ ካልእ ባዕሉ እዩ ዝመርሓና ማለት እዩ። ሕጂ እዚ ንሀለኩም ኩሉ እዚ ቦካ ፕሩፍ ይብል ኣሎ። ቆጸራ ምሓዝ ማለት እዩ። ሚና ፕሩፍ፣ እዚ ከኣኒ እቲ ዝገበርካዮ ፕሩፍ ቅድሚ ሕጂ ጌርካ እንተ ኔርካ ወይ ብሕጂ ክትገብር፣ ኣብዚ ከኣኒ በታልኒንጋር ይብል ኣሎ። እዚ ከኣኒ ክፍሊት ትኸፍሎ ማለት እዩ። እዚ ከኣኒ ሚና ኦፕጊፍተር ይብል ኣሎ። እዚ ከኣኒ እቲ ናትካ ኩሉ ሓበሬታ ማለት እዩ፣ ፕራይቨት። ሕጂ ብዚ ታሕቲ እንተኸይድና ከኣኒ ቬልኮም ናብል ኣሎ፣ ትሪእዎ ኣለኹም። ሕጂ ብዚ ኣፕጊፍት ይብል ኣሎ። ኣፕጊፍት እቲ ዝኽፈል ክፍሊት ማለት እዩ። እዚ ሕጂ ቦካ ኦም ቦካ ክትገብር ትኽእል ማለት እዩ። እዚ እንታይ እዩ? ቆጸራ ክትሕዝ ትኽእል፣ ነቲ ቆጸራ ከኣኒ ክትስርዞ ትኽእል ማለት እዩ። ናይ ቲዮሪ፣ ናይ ምዝዋር ቆጸራ ክትሕዝ ትኽእል፣ ክትስርዞ ትኽእል ማለት እዩ። እዚ ግን እንታይ ሕጊ ኣሎ? ትሪእዎ ኣለኹም ኣብዚ 24 ሰዓት፣ ፈረ 24 ቲማር ይብል ኣሎ። ዝኾነ ቆጸራ እንተሒዝካ ቅድሚ 24 ሰዓት ወይ በዚ ቴሌፎን እዚ ሓቢርካ ኣነስ ኣይጠዓመንን ኣይመጽእን እየ ኢልካ ካንስል ግበርዎ፣ ሰርዝዎ ክትብሎም ኣለካ። ወይ ከዓ ባዕልኻ ኣብዚ ናይ ትራፊክ ቨርኬት ዝብል ዘሎ ዌብሳይት ኣቲኻ ባዕልኻ ኣፍቦካ ትገብሮ ማለት እዩ። ካንስል ትገብሮ፣ ኣይጠዓመንን ኢልካ ከምኡ ትገብሮ፣ ዋላ ሓደ ዝቆጻጸረካ የለን ማለት እዩ። ጥራይ ቅድሚ 24 ሰዓት ክትስርዞ ኣለካ ማለት እዩ። እዚ ሕጊ እዚ ትሪእዎ ዘለኹም ከምኡ እዩ ዝብል ዘሎ ማለት እዩ። ኦኬ፣ ሕጂ ያ እዚ እቲ ናቶም ባንክ ጂሮ ገለ መለ እዚ እያ። ሕጂ ናብቲ ቀንዲ ኣርእስትና ክንከይድ። ኣብዚኣ ቦካ ቲድ ሕጂ ቆጸራ ክትሕዝ ተኾንካ ባዕልኻ ኣብ ገዛኻ ብኮምፒውተርካ ቆጸራ ናይ ምዝዋር ወይ ናይ ስታይ ክትሕዝ ተኾንካ ነዚኣ ቦካ ትብላ ማለት እዩ። ነዚኣ ትጥውቓ። ንዓ ምስ ጠወቕካያ ሽዑ እዚ ኩሉ ይመጽእ ማለት ትሪእዎ ኣለኹም። ኣብዚ ሞቶር ሳይክል፣ ፐርሰን ቢል፣ ይርከስ ቲልስቶን ገለ ብላ ኣሎ። ሕጂ እንታይ እዩ እዚ? እዚ ኣብዚ ሞቶር ሳይክል ዝብል ዘሎ ናይዘን ሞቶር፣ ናይ ሞቶ ገለ ማለት እዩ። ዝተፈላለየ ዓይነት ሞቶ ናተን ማንጃ ፈቓድ ኣለወን ኣብዚ። ፐርሰን ቢል ከዓኒ ከምዛ ክንመሃራን ንሓስብ ዘለና ማለት እዩ። ኖርማል ናይ ፕራይቨት ማኪና ማለት እዩ፣ ናይ ውልቂ ሰብ። እዚ ከዓ ከምኡ ካብአን ዕብይ ዝብላ ከም ዝተጎሳሲ ዘለወን ገለ ኣብዚ ከዓ ኣለኩም ባስ ይብል ኣሎ። ናተን ማንጃ ፍቓድ ከዓ ዝተፈላለየ ኣሎ። ኣብዚ ከዓ ናይዘን በጣሓት ገለ ላስት ቢል፣ ካልእ ከበድቲ መካይን፣ ዝተፈላለያ ዓይነት መካይን ኣለዋ ኣብዚ ማለት እዩ። ሕጂ ነዚ ኩሉ ክትገብር እንተኾንካ እንታይ ገብር ኣለካ? ኣብዚኣ ትሪእዋ ኣለኹም፣ ፊላ ኢ ዲት ፐርሰን ናምበር ትብል ኣላ። እዚኣ ሕጂ ብጣዕሚ ኣገዳሲት ማለት እዩ። እዚ ምስ ባንክ ID፣ ናይ ሞባይል ባንክ ID ዝበሃል ምስኡ እዩ ዝተኣሳሰር። ነዚ ኩሉ ክትከፍቶ ቦካቲድ ቆጸራ ክትሕዝ ገለ እንተኾንካ እዚ ፐርሰን ናምበር ናትካ ID መለለይ ክትእትዎ ኣለካ። ኣብዚ ሕጂ ናተይ ክእትዎ እየ። ንሱ ምስ እተኽዎ ናብ ንቕድሚት ክሕልፈኒ እዩ ማለት እዩ። ሕጂ ንሱ ክእትዎ እየ። ያ፣ ሕጂ ምስ እተኽዎ ናብዚ ንቕድሚት ሕሊፋለይ ማለት እዩ። ተኸፊቱ ትሪእዎ ኣለኹም እዚ። ኣብዚ ግን እዚ ቀይሕ እዚ ናይ ኮሮና ቫይረስ ሽግራት ኣሎ ገለ ኢሉ ሓበሬታ ይህብ ኣሎ። ኣብዚ ግዜ እዚ ቦካቲድ ክትገብር ብዙሕ ኣይፍቀድን እዩ፣ ዓጽዮም እዮም ዘለዉ ማለት እዩ ንዝተወሰነ ግዜ። ግን እቲ ሲስተም ከምዚ እዩ ማለት እዩ። ቢ ፐርሰን ቢል ይብል ኣሎ። ሕጂ ኣብዚ ሪእዋ ኣለኹም። ኣብዚ ምስ ጠወቕኩ ሕጂ ኩሉ ዓይነታት እቲ ናይ ማንጃ ፍቓድ ኣብዚ ንህለኩም ኩሉ እቲ ስማት ማለት እዩ። ንዓና ተድልየና ዘላ እዚኣ ፐርሰን ቢል እዚኣ፣ ኣብዚኣ ኢና ክንጥውቕ ማለት እዩ። ኣነ ግን ስለ ዝሓለፍክዎ እቲ ፐርሰን ቢል ንዓይ ክፈተለይ ኣይክእልኒ ማለት ትሪእዎ ኣለኹም። ናብኣ ትመልሰኒ ኣላ። ንስኹም ግን ኣብኣ ክትጥውቑ። ሕጂ ግን ንዓኹም ንመርኣይ ኣብዚ ልዒልኡ ዘላ እዚኣ B96 ትብል ዘላ እዚኣ ክትጥውቑ እየ። እቲ ሲስተም ኩሉ ሓደ ከርእየኩም ማለት እዩ። ሕጂ ትፍትሽ ኣላ፣ እቲ ንቕድሚት ትወስደኒ ኣላ ማለት እዩ። ያ፣ ሕጂ ንቕድሚት ሓሊፋ ከፊትሃለይ ኣላ ማለት እዩ። ኦኬ፣ ሕጂ ኣብዚ ትሪእዋ ዘለኹም ቫት ቪል ዱ ቦካ፣ እንታይ ኢኻ ቆጸራ ክትሕዝ ደሊኻ ትብለኒ ኣላ። B96 ይብላ ኣለኹ ማለት እዩ። ንስኹም ግን ኖርማል እታ B ኢኹም ትጥውቑ ማለት እዩ። ሕጂ እዚ ቨልያ ፕሮቭ ይብል ኣሎ። ኣብዚኣ ዝኾነ ምረጽ ይብል ኣሎ ማለት እዩ። ሕጂ ኣነ ናይ ሾር ፕሩፍ ናይ ምዝዋር ኢለ ኣለኹ ማለት እዩ። ኣብዚ ከዓኒ ከተማ ንህለ፣ ከተማ ከዓ ኣበይ ከተማ ክትገብር ደሊኻ ኣለኻ ማለት እዩ። እዚ ማልሞ ኢለ ኣለኹ ኣነ። ሕጂ ከምኡ ምስ በልክዋ እቲ ኣብ ተታሒዙ ዘሎ ግዜ ትህበኒ ኣላ ማለት እዩ። ትሪእዎ ኣለኹም ሕጂ ንታሕቲ ክኸይድ እየ በዚ። ኩሉ እቲ ዘሎ ቆጸራታት ከምጽእ እየ ማለት እዩ። ሕጂ እዚ ምስ ናይ ፐርሰን ቢል፣ ምስዚአን ናይ ፕራይቨት መካይን ዝተፈላለየ ማለት እዩ። ሕጂ ኣብዚ ዕለታት ንህለኩም ትርእዩ ኣለኹም። ኣብዚኣ ሕጂ ሰለስተ ምርጫ ጥራይ ኣለዋ፣ ግን ኣብቲ ናይ B ማንጃ ፍቓድ፣ ኣብቲ ከምዚ ንደልዮ ዘለና፣ ኣብ ደስ ዝበለካ ቦካቲድ ክትገብር ትኽእል ኢኻ። ኣብዚ ዕለት ትመርጽ፣ ዝጥዕመካ ዕለት ትጥውቕ። ኣብዚ ኣብቲ ዕለት ከዓኒ ኣበየናይ ከተማ ትደሊ ገለ መሪጽካ፣ ኣብዚ ይመጻካ ትጥውቕ ማለት እዩ። ሕጂ ግን ንዓኹም ንመርኣይ ክኸውን፣ በቃ እዚኣ ንምረጽ ድሓን እስኪ፣ 2020 ወርሒ 7 ዕለት 20 ሰዓት 8:15 ትብል ኣላ። ገንዘብ ከዓ ንብዚ 800 ክሮና ትብል ኣላ። ኦኬ፣ ሕጂ ኣብዚ boka tid ክትገብር ተኾንካ ኣብዚ välja ትብሎ፣ select እዚ ጠውቆ ማለት እዩ። ንጌርካ ትጥውቆ፣ ኣብኡ ምስ ጠወቕካ ኣብዚ ትሕልፈካ ማለት እዩ። Reserverad prov ሴቭ ትገብሮ ኣለኻ። ቀጽል ትብል ኣላ፣ gå vidare ማለት እዩ። ቀጽል ትብል ኣላ፣ ይኸይድ። ሕጂ ብዚ ምስ ከድኩ ሪኦ ኣለኹም፣ ኣብዚ ምልክት ገይራ ሃልያ ኣላ። ኣብዚ ታሕቲ ከዓ ኣብዚ እንታይ ኣሎ? Att betala 800፣ 800 ክትከፍል ኢኻ ትብለኒ ኣላ፣ ናይቲ ናይ ምዝዋር ማለት እዩ። ሕጂ ኣብቲ ኣከፋፍላ ከዓ ኣብዚ ኣለኩም፣ betala nu 800 ትብል ኣላ። ሕጂ 800 ክትከፍል ምርጫታት ማለት እዩ። ኣብዚ ታሕቲ ከዓኒ betala senare 800 kronor፣ 800 ክሮነር ጸኒሕካ ኣብ ቀጻሊ ትኸፍል። ፋክቱራ ግን ንገዛኻ ክንሰደልካ ኢና ማለት እዩ። ትሪእዎ ኣለኹም፣ እዚ ፖስታ፣ ምልክት ናይ ፖስታ ብላ ኣሎ። ያ፣ ሕጂ ኣነ እዚ ስለ ዘየድልየኒ ኣብዚ avbryt ይብላ፣ እዚ ካንስል ማለት እዩ። ኣነ ክስርዞ እየ እዚ ሕጂ ማለት እዩ፣ ኣየድልየንን እዩ። ከምዚኣ ገይረ ይስርዛ። ነዚ ኣብዚ ስታይ እዚ ከዓ ንጥውቕ ኣቢለ ሪኦ ኣለኹም፣ እቲ ዕለት ገለ ኣብዚ መፂኡ ስለ ዘሎ ነዚ እዚኣ delete ማለት እዩ። ምስራዝ እያ እዚኣ። ነዚኣ ጥውቕ የብላ ከምዚኣ ገይረ እያ፣ avbryt ትብል ኣላ። ብትኽክል ድኻ delete ክትገብሮ ደሊኻ ትብለኒ ኣላ። እወ፣ ja ይብላ እዚኣ። ሕጂ በቃ ኩሉ ተደምሲሱ ኣሎ፣ ዋላ ሓደ ዝኾነ ምልክት የለን። ከምዚኣ እያ ማለት እዩ። ያ፣ እምበኣርከስ ክቡራት ተኸታተልቲ ዳዕሮ ሓሙሽተ ሜድያ፣ እዚኣ ሎማዓንቲ ዘቕረብኩልኩም መደብ ፈቲኹማ ክትኮኑ፣ ቁሩብ ተማሂርኩም ክትኮኑ ተስፋ ይገብር። ዝኾነ boka tid ቆጸራ ክትሕዙ ገለ እንተደሊኹም፣ ናይ ምዝዋር፣ ናይ ስታይ፣ ደስ ዝበለኩም ከተማ ትመርጹ፣ ደስ ዝበለኩም ሰዓት ትመርጹ ባዕልኹም። ኣብዚኣ ትራፊክቨርከት ትብል ዘላ ኣብዚኣ፣ ኣብኣ förarprov ኢልኩም ናይ ምዝዋር ይኹን ናይ ቲዮሪ ባዕልኹም ቆጸራ ሒዝኩም ሰዓት ክትመርጹ ትኽእሉ ኢኹም። እንተዘይጥዒሙኩም ከዓኒ እቲ ቆጸራኹም ክትስርዝዎ ትኽእሉ። ብዝያዳ ኣብዚ ኣቲኹም ባዕልኹም ከዓኒ ክትርእይዎ ትኽእሉ ኢኹም ማለት እዩ። ኣብዚኣ ቻነል ሓደስቲ ተኾንኩም ሳብስክራይብ፣ ላይክ ገለ ኣይትረስዑ። ናይ ወትሩ ተኸታተልትና መታን ክትኮኑ። ዝተረፈ ናይ ሎማዓንቲ መደበይ ከምዚ ዝረኣኹሞ እዩ ነይሩ። ብዘቕረብኩልኩም መደብ ቁሩብ ተማሂርኩም ክትኮኑ ተስፋ ይገብር። ዝኾነ ሃናጺ ርእይቶ ሕቶ እንተሃልዩኩም ኣብ ታሕቲ ኣቐምጡለይ፣ ኣብ ሰዓቱ ከዓ ክምልሰልኩም እየ። ብዝተረፈ ኣብ ቀጻሊ ብኻልእ መደብ ክሳብ ዝመጻኩም ሰሰናዩ ንዓኹም። ቻው ቻው።